ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ነብሲ ምግባር ኣቢኒ ንያት ተቐማጢት ኣዲስ ኣበባ እትብል ብፍትዊ ስምዖን ወዲ ቁስሙ ዝተጻሕፈት ኣመና መሳጢትን መምሃሪትን ምኽሪ እተድልያን ዛንታ ናባኹም ሒዝናያ ቀሪብና ኣለና። ግና ቅድሚ ነቲ ዛንታ ምቕራበይ ነቲ ዛንታ ላይክ ብምግባር ጀምርዎ። ናብቲ ዛንታ ከብለኩም ሰናይ ምክትታል። ዘዕበኹሉ ከተማ ዕባይ ኣክርያ ኮይነ፣ ብናተይ ኣጸዋውዓ ድማ ሲቲ ኣክርያ ዝበሃል ገዛውቲ ዝዓበኹሉ ኮይነ፣ ብዝኾነ ሕማቕን ጽቡቕን እናረኣኹ እየ ዓብየ። ብሓቂ ኣክርያ ንዓይ ዓለመይ እያ። ስደት ኮይኑ ግን ከም ኩሉ ሰብ ከም ደቂ ዛግራ ፋሕ ኢልና ፍቕሪ ገዛውተይ ክስእን ዝኸኣልኩ። ኣብዚ ሕዚ ኣብ ኣዲስ ዝቕመጥ ኮይነ ደሓን መነባብሮ ዝውንን ከምኡ እውን ደሓን ዝኾነ ስራሕ ዝሰርሕን ሰብ እየ። ኣብ ኣዲስ ንውሕ ዝበለ ዓመት እየ ተቐሚጠ። ኣብዚ ሕዚ ግዘ ኣደ ክልተ ቆልዑትን በዓልቲ ሓዳርን እየ። ሰብኣየይ ኣብ ጁባ እዩ ዝቕመጥ። ብጣዕሚ እዩ ፍቕሪ ዘለና። ብሓቂ ሰባት ክርእዩና እንተለዉ ብፍቕርና ዘይቐንእ ሰብ የለን። ሓደ ሓደ ግዘ ምስ ሰብኣየይ ብሞባይል ክነዕልል እንተለና ከምዚ ብሓንሳብ ዘለና ኮይኑ እዩ ዝስምዐኒ። ሰብኣይካ ምፍቃር ከምኡ እውን ንሰብኣይካ ምኽባር መሰረት ናይ ገዛውተይ ስለ ዝዓበኹሉ ንሰብኣየይ የፍቅሮን የኽብሮን እየ። ደቀይ እውን ከምቲ ንሰብኣየይ ዘፍቅሮ ንዓና እውን ብሓንቲ ዓይኒ እዮም ዘፍቅሩና። ኣነ ግና ዝያዳ ኣቦኦም ክግደሱሉን ከዕልልዎን ከም ዘለዎም እየ ዝሕብሮም። ምኽንያቱ መሰረት ገዛ ሰብኣይ ስለ ዝኾነ። ሰብኣየይ ኣጋጣሚ ኮይኑ መተዓብይተይ ዝነበረ እዩ። እቲ ፍቕሪ ድማ ብዝያዳ ክምቅር ክኢሉ። ኣብዚ ሕዚ እዋን እዩ ሓደ ከቢድ ፈተናታት እዩ ከጋጥመኒ ዝኸኣለ። ኣብ ጎረቤተይ ሓደ ንበዓል ሓዳረይ ዓርኩ ኣብ ጎረቤትና ኮይኑ ንሱ እውን ኣቦ ክልተ ቆልዑት እዩ። ፍቕሪ ንሰባት የፋቕር፣ ፍቕሪ ንሰባት ብዝያዳ ዝምድና ይፈጥር። ምስዚ ጎረቤት ድማ ካብ ምሒር ምቅርራብ ምሳይ ፍቕሪ ክሕዞ ጀሚሩ። ኣብ ዝተፈላለየ ኣጋጣምታት እውን ደቀይ ደቂሶም እንተለዉ ከምኡ እውን ሰበይቱ ደቂሳ እንተላ ብተደጋጋሚ ገዛ ይኹሕኩሐንን ይርብሽ። ንኹሉ እንዳተጻወርኩ ብዓቕልን ትዕግስትን እየ ዝጓዓዝ ዝነበርኩ። ኣጋጣሚ ኮይኑ ሓው ንሰብኣየይ እውን ካብ ካናዳ ስለ ዝመጸ እቲ ኩነታት ክዝሕል ዋላ እንተኸኣለ እቲ ጸገም ግን እንዳባኣሰ እዩ ክመጽእ ዝኸኣለ። ምኽንያት እዚ ድማ ሓው ንሰብኣየይ ምሳይ ክቕመጥ ንካናዳ እስካብ ዝኸይድ ምሳና ክጸንሕ ስለ ዝመጸ። ሓው ንሰብኣየይ እውን ብተደጋጋሚ ክፈታተነኒ ጀመረ። ለይትን መዓልትን በቃ ብስጭት ኮነት ህይወተይ። ህይወት ከቢድ እዩ። ንነገራት ብኸመይ ተሕድኦም ድማ ክሓስብ ጀመርኩ። ግና ኣመና ከቢድ እዩ። ምኽንያቱ እዚ ሰብ እዚ ሓው ንበዓል ገዛይ ስለ ዝኾነ እንታይ ክብሎ ኣመና ጨኒቑኒ። ግና ሓው ንሰብኣየይ ኣመና ዘዋርን በዓለገን እዩ። ናይ ካናዳ ፕሮሰስ እውን ስለ ዝገብረልና ዝነበረ ነቲ ነገር ዕሽሽ ክብሎ ዋላ እንተመረጽኩ ድሕሪ ግዘ ግን ዓቕለይ ስለ ዝጸንቀቕኩ ኣብ ናይ መወዳእታ ትንፋስ በጻሕኩ። ንሰብኣየይ ብዛዕባ እቲ ኩነት እንተዕለልክዎ ነቲ ምስ ዓርኩ ን16 ዓመት ዝጸንሐ ዕርክነቶም ፋሕ ንኸየብሎን ከምኡ እውን እቲ ዝኣምኖ ዓርኩ ኣብ ከቢድ ባእሲ ንኸይኣትውን ብዓብይኡ ድማ ዓባይ ስድራ ፋሕ ንኸይትብልን ኣብ ክልተ ስምዒታት ኣተኹ። ከም ካልኣይ እውን ምስ ዝፈትዎ ሓው ንኸይበኣስን እቲ ንደልዮ ፕሮሰስ እውን ፋሕ ንኸይብልን ዝብል ርድኢት እዩ ነይሩኒ። ግና ነዚ ህይወት ብተደጋጋሚ ክደጋገመኒ ፈተነ፣ ክበዝሐንን ጀመረ። ድሕሪ ገለ ኣዋርሕ ድማ ነቲ ናተይ ዝብሎ በዓል ኪዳነይ ኩሉ ነገር ከይሓባእኹ ከየጉደልኩ ኩሉ ነገር ኣዕለልክዎ። ሰብኣየይ ነዚ ምስ ሰምዐ ድሕሪ ኣርባዕተ መዓልቲ ኣዲስ ደበኽ በለ። መጀመርታ ነቲ ከም እሙን ዓርኩ ኮፍ ኣቢሉ ኣብ ቅድሚ ሰበይቱ ብምጥንቃቕን ብምዝርራብን ሓንሳብን ንሓዋሩን ጽልኢ ፈጠሩ። ሰበይቱ እውን በዚ ነገር ስለ ዝሰንበደት ቀጥታ እያ ክትፈትሖ ዝኸኣለት። ንሓው እውን ካብ ናይ ዓርኩ ዘይፍለ ብምጥንቃቕ ኣብ ከቢድ ባእሲ እዮም ዝኣተዉ። ምስ ዓርኩ ድማ ከቢድ ጽልኢ ፈጠሩ። እቲ ዝጀመሮ ፕሮሰስ እውን ክስርዞ ምዃኑ ብሓንቲ ለይቲ ሓበሮ። ምስ ሓው እውን ኣጠናቐቑ፣ ተባኢሶም። በዚ ከይኮነ ኣይተርፍን ሓንሳብን ንሓዋሩን ጽልኢ ዝፈጠሩ። ብድሕሪ እዚ ኣነ እፎይታ ክስምዐኒ ዋላ እኳ እንተኸኣለ፣ ብስድራ ቤታዊ ጸገም ግና ከቢድ ናይ ምንጻል ግፍዒ ወሪዱኒ። ስድራይ ኣብ ልዕለይ ዓብዪ ጽልኢ ፈጢሮም፣ ከምኡ እውን እንዳ ሓሞይ እውን ክልተ ኣሕዋት ደም ከዲንክዮም ኢሎም ጽልኢ ኣሕዲሮምለይ። እቲ ቀንዲ ዓርኩ እውን ብስድራ ከቢድ ጽልኢ ክፈጥሩለይ ክኢሎም። ምናልባት ኣነ ናብ ምዝማው እንተዘብል ደኣ እቲ ህይወት ከመይ ምኾነ ማለት እዩ። ኣነ ዝገርመኒ ዘሎ ግን ክንዲ ሰብኣየይ ዘኽበርኩን ንምንታይ ቀዳመይቲ ተሓማይት ኮይነ? ሰብኣይካ ምኽባርን ከምኡ እውን ሰብኣይካ ምፍቃርን ሰብኣይካ ምስጢራት ምንጋርን እቲ ዝዓበየ ግሉጽነት ምዝራብ ማለት እዩ። ኣብዚ ሕዚ ሰዓት ተነጽሎ ገጢሙኒ ክኸውን ይኽእል እዩ። ረብሓታት ክብል ናብቲ ረብሓታት ወዲቐ ነይረ እንተዝኸውን፣ እቲ ሓፊስካ ክትረኽቦ ዘይትኽእል ፍቕሪ ክረኽቦ ኣይምኸኣልኩን። ስለዚ ኣብ ሓሳበይ ከመይ ትሰማምዑ ወይ እውን ካብ ሓሳበይ ወጻኢ ኣለኹም እንተኾይንኩም በጃኹም ምኽሪ ሓሳብኩም ሃቡኒ። ብፍትዊ ስምዖን ወዲ ቁስሙ ዝተጻሕፈት ጽሑፍቶ። ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኮኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ ሰሚዕኹም ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ሓሳብኩም ግደፉላ። ነዚ ቻነል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻነልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። ብቐጻሊ ብኻሊእ ዛንታ ብኻሊእ መደብ ክሳብ ንራኸብ ሰሰናዩ ንኹላትና።